ፕሬዚዳንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ናብ ስሩዕ ድርድር ንምእታው ምኽፋት ኩሎም ግልጋሎታት ብዘይ ቅድመ ኩነት ክፍፀም ዝግባእ ምዃኑ ዳግም ኣስሚሮም ኣሎም። ዶክተር ደብረጽዮን ሎሚ ንጋዜጠኛታት ኣብ ዝሃብዎ መብርሂ ከም ዝበልዎ መንግስቲ ትግራይ ድርድር ሰላም ብልዑል ጥንቃቐ ይመርሐሎ ኢሎም። ነዚ ብጥንቃቐ ዝኽየድ ዘሎ እታ ናይ ሰብኣዊ ሓገዝ ሓንቲ ቁልፊ ጉዳይ ሰብኣዊ ሓገዝ ብዘይ ዓንቀፍቀፍ እዩ ናብ ዘለና ብዝተፈላለየና ተቆናጠረ ይኣቱ እዩ፣ ግን ብዘይ ዓንቀፍቀፍ ክኣቱ ኣለዎ። ብዘይ ዓንቀፍቀፍ ኣይኣትወን። እቶም ኣገልግሎታት ዝበሃሉ ናይ ህዝቢ ኣገልግሎታት ዝበሃሉ ዝዓፀዎም ይልቀቆም። ነዚ ዘተየድልዮን እዩ ንሕና። ናይ ኤሌክትሪክ ይኹን ናይ ቴሌኮም ይኹን ናይ ባንክ ይኹን ትራንስፖርት ይኹን ንውሩ ኣገልግሎታት ህዝቢ ካሊእ ፖለቲካ እውን የድልዮን። ምዕራብ ትግራይ ናይ ህዝቢ ትግራይ እዩ፣ ናይ መንግስቲ ትግራይ እዩ። ኣረክብ እዩ ናን ዘለ ይርክበና። ናይ ሕገ መንግስቲ ዝተላዒሉ ኣሎ። ምስ ሕገ መንግስቱ ክርያ ዘነጥ ዘልዕልኩማ ዝተመዛበለ ህዝብና ውን ኣቦጡ ክምለስ ኣሎ፣ ምምሕዳሩ ውን ኣቦጡ ክምለስ ኣሎ። ስለዚ ብዙሕ ፖለቲካ ዘየድልዮ ነገራት ይሰራሕ ኢና ዘለና ንቀድም። ዋላ እታ ተገዲድካ ምእታ እውን ከምፅኦ ረብሓ ተዘይሃልይዋ ትርጉም የብሉ ንሕና እውን ንብል። ስለዚቲ ሕቶ ዝተላዕለ ትክክል እዩ። ንሕና ሰላም ዕሪና ንደሊ ፀላኢ ተገዲዱ ሕዚ ሰላም ዘተ ይብለ ኣሎ፣ ግን ድማ ተጠንቂቅካ ክየድ ስለ ዘሎ እንታይ እዩ ኒሄ ምድለዋትና እንታይ ኢና ንገብር ዘለና ዝብል ትክክል ብጥንቃቂ ኢና ንክይ ዘለና። እነካይዶ ድርድር ብዓይኒ ረብሓ ህዝቢ ትግራይ እናተለክዐ ይስራሐሎ ዝበሉ ዶክተር ደብረጽዮን ብሕገ መንግስቲ ምድርዳርና ረብሓ ህዝቢ ትግራይ ንምርግጋጽ እዩ ብምባል ዝስዕብ ኣብነት ኣቕሪቦም። እቲ ሕገ መንግስቲ ሕቲ ሓንቲ ተለዓለላ መዳይ ናይ ምዕራብ ትግራይ ብሕገ መንግስቲ እንተልካ ናይ ትግራይ ስለዚ ንትግራይ ክረክብ ኣለዎም። እዚ ንረብሓ ህዝቢ ትግራይ ይጠቅም እዩ እንተረኪቦም ማለት እዩ። እንተዘይረኪቦም ካሊእ ተረኪቦም ግን ንረብሓ ህዝቢ ትግራይ ይጠቅም እዩ። ኣብ ዝነበሩ ርክባት ናይ ዲፕሎማሲ ተደጋጋሚ ንዘራረበሉ ሓደ እዚ ሰላም ዘተ ካሊእ ዝድለ እንተኮይኑ ፀላኢ ውፃእ እዩ፣ ሻዕብያ ውፃእ፣ ናይ ኢትዮጵያ መንግስቲ ሰራዊት እውን ይውፃእ። ወሪሮም እዮም ጨፍጭፎም እዮም ይውፅልና እዩ። ምዕራብ ትግራይ ጥራሕ ይኮነ ምስታ ሕገ መንግስቲ ዝተኣሳሰር ተሒዘ ዘሎ ምብራቅ እውን ተፈላለዩ ቦታታትና ወሰና ወሰን ተሒዘ ኣሎ። ብኤርትራ እውን ፀላእቲ ይውፁ እዩ። እዛ ናይ ምዕራብ ትግራይ ግን ብሕገ መንግስቲ ናይ ትግራይ እዩ። ስለዚ እቶም ዲፕሎማት ተደጋጋሚ ዝርርብ ዝግበረሉ ዝነበረ ብሕገ መንግስቲ መሰረት ናይ ትግራይ ከረክበሎ እዩ። ብመሰረት ሕገ መንግስቲ ምባልና ፀገም ከይፈጥረልና ዝብል ስጋኣት ህዝብና ምህላው ግልፂ ዝገበሩ ዶክተር ደብረጽዮን ገብረ ሚካኤል ኣብዚ መዳይ እውን ዘሰክፍ ነገር ከምዘየለ ግልፂ ገይሮም። ብካሊእ ገፅ ዝተላዓለ ግን ትክክል እዩ። ዋ ሽግር እውን ከይህልዎ ሕገ መንግስቲ ኢልኩም ናብ ካሊእ ፀገም ከይተእትውና ዝብል እውን ኣነ ትክክል እዩ። ስውን ሰራዊት ምክልኻል ዝበሃል ትግራይ ዘይብሉ ሰራዊት እዩ። ትግራዊ ዝበሃል ካብ ላዕሊ ክሳብ ታሕቲ ፀሪጎም ኣውፂኦም ኣሲሮም ዝቕትል ቀቲሎም ብ10 ሽሓት ኣብ ክንደይ ስቃይ ዝርከቡ እዮም። ዋ ናይ መን ሰራዊት እዩ እዚ? ናይ ሃገር ዝበሃል እናትና ኣይኮነን። ስለዚ የለናን ትግራይ ቀኒሱ እዩ። ስለዚ ኣይናትናን ንኣና ባኣዲ። ስለዚ ንባዕልና ክንብል ኢልና ናይ ግድን ካብቲ ዝመፀና መዓት ክንወፅእ መስዋእት ክንከፍል ተገዲድና ኢና። ተሓተቲ እውን ንሶም እዮም። ስለዚ ቃል በቃል ኣብ ሕገ መንግስቲ ስራዊት ክህልወካ የብሉን ስለ ዝተባሃለስ እሞ ንሕን ዓድቅና ክንፈትሕ ከምኡ ዝበሃል ሕሳብ የለን። ተሓቂ ተቐይሮም እዮም በዕሎም።
پریزیدنت منگست تگرای دکتر دبرتسئن گبر میکایل ابسو او حاجز عمل کیتم ابزها بگو مبرهد ما مت انت اجمنان زعات زلوا حاجزن کم زیم مت آتنا ردیم سو حاجز بز ملکت زهست العلا مت حدت اینفورمیشن نای تایو آتی زبل کرب به مز ملکت زعات ونا أبدا حلفا ونن اللي نيرجن مل إنه رنت أفت شعو دحرج وصه سلا زلوا سال سايزور زبهال سال سايزور زبهال أتي ملو ملو أفت حلفا ما بريزها وكل جنا ينير وكيد ينير حزم ملو ملو أتي سال سايزور تبهال ودي أهذا كسال سايزور تبهال نتتحجج زي سب نتسقم سب نحد ور حسنكي مالذي لازم نحد ور حسنكي نتسقم هزبنا تخون هاتيا يزيع تدمير عسر طريع وسيدة تدميره كاب كمتي جميرة قصر سال سايزور كأتو تحاسيبه مالت بلانز نورجن أو شدش سموني أبشر دشة سام كأت زغبوس أسر طوري. كأو إن هاري عند ذلنا تأتيا طرح كنا نوسد أتيا يا. بأنا ون الرأي زينا. ثم ذم صو نقولوا أمكن نحن ون الرأي زينا. سال سايزور ساتيا. كندي جزي جرا ذلنا جن أسر طوري. نحن طوري أك. سلز كفتن أسر طوريس نحن طوري حاجة زاتيا. تشعت طوريس يلا مالك.